ሰላም ተኸታተልቲ መደብ ዩቲዩብ ቻነል ሲነማ ሰመረ፣ ናይ ሎም መዓልቲ መደባትና ጀሚርና ኣለና። ምክትታልኩም ብኽብሪ ንዕድም። ሕቶ ብዝሓተትኩምና መሰረት ክንደይ ኣለዉ ፕሮፌሽናላት ኣብዚ ሰዓት እዚ ንዝብል፣ ኣብዚ እዋን እዚ ዘለዉና ፕሮፌሽናል ተቐዳደምቲ ሰለስተ እዮም። ምስ ክለብ FDJ ያዕቆብ ደበሳይ እንተተጸንቢሮም ድማ ኣርባዕተ ክኾኑ እዮም ማለት እዩ። በዚ መሰረት ስሞም ንምጥቃስ፣ ናትናኤል ብርሃነ ናይ ክለብ ኮፊዲስ፣ መርሃዊ ቅዱስ ናይ ክለብ ኣስታና፣ ኣማኑኤል ገብረ እግዚኣብሔር ድማ ናይ ዳይሜንሽን ዳታ እዮም። ከም በዓል መኽሰብ ደበሳይ፣ ዳንኤል ተኽለሃይማኖት፣ መትከል ኢዮብ፣ ተስፎም ዑቕባማርያም ካልኦትን ዝወዳደሩለን ክለባት ገሊአን ፕሮ ኮንቲነንታል ማለት ዝነኣሳ ክኾና እንከለዋ፣ ካልኦት ከምአን ዝኣመሰላ ድማ ቁሩብ ደረጀአን ዝሓለዋ ኮይነን ኮንቲነንታል እናተባህላ ይጽውዓ። ናይ ቅድም ተጻዋታይ ማንቸስተር ዩናይትድ ኣየርላንዳዊ ፖል ማክግራዝ ንዝጠፍአ ወዱ ንምድላይ ሓገዝ ናይ ትዊተርን ሰዓብቱን ሓቲቱ። ፖሊስ ብዛዕባ ምጥፋእ ናይዚ ፖል ንእሽቶ ዝተባህለ ወዱ ከም ዝተሓበሩ ዝገለጸ ማክግራዝ፣ ኣዝዩ ተሻቒሉ ከም ዘሎን ኣብ ዝኾነ ዝረኣዮ ዘበለ ክሕግዞን ተላብዩ። ማንቸስተር ዩናይትድ ተጣይቐሉ ብምንባራ ንኽሓስብ ግዜ ክወሃቦ ዝጠለበ ሴኔጋላዊ ጓየ ኣብ መወዳእትኡ ብ28 ሚልዮን ፓውንድ ናብ ፓሪስ ክግዕዝ ተሰማሚዑ ኣሎ። ቦሩስያ ዶርትሙንድ ንማልኮም ካብ ባርሴሎና ንምዕዳጉ ተጣይቕ ምህላዋ ተገሊጹ። ዝሓለፈ ዓመት ብ41 ሚልዮን ዩሮ ዝተዓደገ ማልኮም ብዶርትሙንድ 42 ሚልዮን እዩ ተገሚቱ ዘሎ። ፕረዚደንት ኣትሌቲኮ ማድሪድ ሚጌል ኤንጅል ኣትሌቲኮ ንጄምስ ሮድሪገዝ ከተፈርሞ ክቱር ድሌት ከም ዘለዋ፣ እንተኾነ ግን ኩሉ ነገር ኣብ ኢድ ፍሎረንቲኖ ፐረዝ ከም ዝምርኮስ ተዛሪቡ። ኣሰልጣንን ደገፍትን ንጄምስ ይደልይዎ እዮም፣ ንሱ እውን ኣብ ሪያል ማድሪድ ክጸንሕ ከም ዘይደሊ ንፈልጥ ኢና ክብል እቲ ፕረዚደንት ነዚ ተጻዋታይ ንክውንንዎ ኣብ ኢድ ናይ ማድሪድ መዘንኡ ምዃኑ ይገልጽ። ብዘይካዚ ወኪል እዚ ኮሎምቢያዊ ኣከፋፋሊ ዝኾነ ጆርጅ መንደስ ዳግም ምስ ናፖሊ ዝርርባት ንምጅማር ኣብ ናፕለስ ዓዲ ጣልያን ከም ዝተረኣየ ይግለጽ ኣሎ። ኣብ ማድሪድን ባየር ሙኒክን ኣሰልጣኒ ዝነበረ ኣሰልጣኒ ናፖሊ ካርሎ ኣንቸሎቲ እዚ ተጻዋታይ ዘለዎም ተገዳስነት ገና ዓቢ ምህላዉ ገሊጹ ነይሩ። ተሓጋጋዚ ክላረንስ ሲዶርፍ ብምዃን ምስ ካሜሩን ኣብ ዋንጫ ኣፍሪቃ ዝተሳተፈ ፓትሪክ ክላይቨርት ብወግዒ ዳይሬክተር ኣካዳሚ ክለብ ባርሴሎና ኮይኑ። ምስ ባርሴሎና ካብ 1998 ክሳብ 2004 ዝተጻወተ ክላይቨርት ነዚ ስራሕ ክጅምሮ ክቱር ህንጡይነት ከም ዘለዎ ገሊጹ ኣሎ። ኣርሴናል ንስጳኛዊ ኣከፋፋሊ ሪያል ማድሪድ ዳኒ ሲባዮስ ብለቓሕ ንሓደ ዓመት ከም ዘፈረመቶ ብወግዒ ኣፍሊጣ። ኣሰልጣኒ ኣርሴናል ኡናይ ኤምሪ ነዚ ልዑል ቴክኒካውን ፈጠራውን ተውህቦ ዘለዎ ኣከፋፋሊ ኣብ መሳርዖም ምጽንባሩ ሕጉሳት ምዃኖም ገሊጹ ኣሎ። ሲባዮስ ቅያር ኣሮን ራምሲ ክኸውን እዩ ተሓጽዩ ዘሎ። ወኪል ሰርቢያዊ ኣከፋፋሊ ሚሊንኮቪች ሳቪች ንምስግጋር እቲ ተጻዋታይ ናብ ማንቸስተር ዩናይትድ ንምፍራም ዓዲ እንግሊዝ ከም ዝኣተወ ይግለጽ ኣሎ። ካብ ላዚዮ ክወጽእ ምዃኑ ንደቂ ጋንትኡ ከም ዝሓበረ ዝገልጽ ሳቪች፣ ፕረዚደንት ላዚዮ ክላውዲዮ ሎቲ ንክወጽእ ቀጠልያ መብራህቲ ከም ዝወልዓሉ እዩ ዝገልጽ። ክልቲአን ጋንታታት 70 ሚልዮን ፓውንድ ክግምትኦ እንከለዋ፣ ንፖግባ ምእማኑ ስኢና ዘላ ዩናይትድ ቅያሩ ክኾንያ ተመንያቶ ዘላ። ወዲ 35 ዓመት እንግሊዛዊ ኣጥቃዓይ ዳረን በንት ካብ ጸወታ ኩዕሶ እግሪ ጠቕሊሉ ከም ዝተፋነወ ገሊጹ። ኣብ ታሪኹ ካብ 568 ጸወታታት 106 ሸቶታት ፕሪምየር ሊግ ዝርከቦም 217 ሸቶታት ዘመዝገበ በንት ንሃገሩ እውን ኣርባዕተ ሸቶታት ከበርክተላ ክኢሉ እዩ። በንት ምስ ደርቢ ካውንቲ ዝነበሮ ውዕል ድሕሪ ምብቅዑ ብዘይ ጋንታ እዩ ጸኒሑ። ጽምዲ ተጻወቲ ክለብ ኣርሴናል ስዒድ ኮላሲናችን ሜሱት ኦዚልን ኣብ ከተማ ለንደን ብክልተ ሃንደበት ካብ ሞተር ሳይክል ዝወረዱ ሰባት መጥቃዕቲ ናይ ካራ ተፈቲኑሎም። እዞም ክልተ ተጻወቲ ኣብ ከተማ ለንደን ኣብ ሓደ ቦታ ኣብ ዝነበሩሉ፣ ኣብ ከባቢ መኪንኡ ዝነበረ ኣከፋፋሊ ኣርሴናል ሜሱት ኦዚል ሃንደበት ካብ ሞተር ሳይክል ብምውራድ ብካራ ከጥቅዕዎ ኣብ ዝፈተንሉ፣ ኣብ ከባቢኡ ዝነበረ ኮላሲናች ነቶም ከተርቲ ብጥራይ ኢዱ ከሳጉጎም እዩ ተራእዩ። በቲ ኩነታት ዝተሰናበደ ኦዚል ናብቲ ከባቢ ኣብ እትርከብ ብቱርካውያን ትውነን ቤት መግቢ ብቕጽበት ክዕቆብ ከሎ፣ ካብቲ ቤት መግብን ኣብቲ ከባቢ ዝነበሩ ሰባት ክእከቡ ብምጅማሮም፣ እቶም ከተርቲ ነቲ ጥራይ ኢዱ ዝቃለሶም ዝነበረ ኮላሲናች ገዲፎም ሞተር ሳይክሎም ኣልዒሎም ካብቲ ከባቢ ከም ዝተሰወሩ ናይ ዓይኒ መሰኻኽር ሓቢሮም። ፖሊስ ናይቲ ከባቢ ድሕሪ ቁሩብ ደቓይቕ ብምምጻእ ነቲ ዝነበረ ኩነታት ካብቶም ናይ ዓይኒ መሰኻክርን ካብቶም ግዳያትን ነቲ ዝነበረ ኩነታት ከጻርዩን ነቶም ሄልመቶም ከየውጽኡ ካብቲ ከባቢ ዝተሰወሩ ዕጡቓት ንምሓዝ መርመራ ከም ዝጀመሩን ተሓቢሩ። ገለ ካብቶም ናይ ዓይኒ መሰኻክር ነቲ ኩነታት ብልክዕ ኦዚል ክሃድምን ደድሕሪኡ ካብ ሞቶ ዝወረዱ ሰባት ክጎይዎን ርኢና፣ ጸኒሖም ድማ ካብቲ ከባቢ ተሰዊሮም ብምባል ነቲ ኩነታት ከም ዝገለጹ እውን ሓቢሩ። ሓደ ካብቶም መሰኻክር እንተዝሕዝዎ ነቲ ዘጋጥም ሓደ ኣምላኽ ጥራይ እዩ ዝፈልጥ፣ እቲ ኩነታት ኣብ ልዕሊ ነፍሰይ ከም ዘጋጠመ ኮይኑ ተሰሚዑኒ ክብል ተሰሚዑ። በቲ ኩነታት ኣብ ልዕሊ ሰብ ዝወረደ ዝኾነ ጉድኣት ከም ዘየሎ እውን ተሓቢሩ። ንፍዕቲ ተዋሳኢትን ፈቃርን ምንባራ ዝንገረላ ጓሉ ኣብ ግዜኡ ንፉዕ ተጓሳጣይን ቻምፕዮን ድማ ክኸውን ዝበቕዐን ተወላዲ ሪፐብሊክ ኣየርላንድ ባሪ ማኩጌን ዝኾነት ህብብትን ብተንጸባርቖ ናይ ፊልምታት ስራሓታ ድማ ፍትውትን ዝነበረት፣ ብፍላይ ድማ ኣብ ኬንት ኮፕ ዌንት ኮፕ ዝብላ ዝተላበሰተን ጠባያ ዝተፈልጠት ዳኒካ ኣብ መበል 33 ዓመታ ብሕማም ኣኩት ላኩሚያ ዝበሃል ሓደ ካብ ዓይነታት ካንሰር ሰሉስ ወጋሕታ 23 ሓምለ ካብዛ ዓለም ብሞት ምፍለያ ይግለጽ ኣሎ። እዛ ንቤሪ ማኩጌን ሓንቲ ጓል ጥራይ ዝኾነት መዋቲት ንዜና ዕረፍታ ብዝምልከት ኣብ ዝተፈላለየ ማዕከናት ዜና ምግውሑ ልቢ ብዙሓት ሰባት ተሰይሩ ይርከብ። ብዳኒካ ዝብል ሳጓ እትፍለጥ ዝነበረት ጓልናን ሓፍትናን ኒካ ካብዛ ዓለም ምስንባታ ዝተሰምዓና ሓዘን መሪር እዩ። ንስድራ ቤት ድማ ጽንዓት እምነ ክብሉ ድማ ፈተውታ ዘለዎም ውሽጣዊ ስምዒት ኣንጸባሪቖም እዮም። እዛ ኣብ 1997 መበል 11 ዓመታ ብሊዩኬምያ ዝበሃል ዓይነት ሕማም ካንሰር ዝተጠቕዐት ጓል ኣንስተይቲ፣ ወላ እኳ ድሕሪ 2 ዓመታት ደሓን ውጽኢት ኣመዝጊባ እንተነበረት፣ ድሕሪ ግዜ ግን ግዳይ ምዃና ተጸብጺቡ። ኒካ ኣብ ዝተፈላለየ ሲሪየስ ፊልምታትን ብዘይካዚ ከም ኣክተር ኮይና እውን ዝበለጸ ፊልምታት ሰሪሓ ምንባራ ይንገረላ። እዛ ካብ ስድራ ቤት ቤሪ ዝበሃል ኣቦን ሳንድራ ማኩጌን ትበሃል ኣደን ዝተወልደት መዋቲት፣ ሻን፣ ጃክ፣ ብሌን ዝበሃሉ ኣወዳት ኣሕዋት ኣለውዋ። በዚ መሰረት ድማ ንሳ ጥራይ ጓል ነይራቶም። ድሕሪ እቲ ፍጻሜ ምኽሳቱ ሓዘኑ ክቆጻጸር ዘይከኣለ ሸይን ዝበሃል ሓዋ ኣብ መርበብ ሓበሬትኡ ኢንስታግራም ነዚ ክጽሕፍ እንከለኹ ፍጹም ነፍሰይ ምኽኣል ኣቢኑ ኣሎ። ዝፈትዋ ሓፍተይ ኒካ ብሞት ተፈልያትና ከም ዘላ ክሕብረኩም ደልየ ብምባል ንሰዓብቲ ኒካ ኣርዲእዎም እዩ። ኒካ ኣብ ዓመተ 2013 ዘ ፉድ ጋይድ ቱ ላቭ፣ ፌኖሜናን ስተይን ኣብ ዝበሃላ ተዋስኦታት ክትዓይ እንከላ፣ ኣብ 2015 ትሬደርስ፣ ኣብ 2016 ድማ ማማል ዘ ስክሪት ስክሪፕቸር ኣብ ዝብላ ፊልምታት ዓያ እያ። ኣብ መወዳእታ ዝተራእየትላ ተዋስኦ ድማ ዋይልድ ፋየር ትብል ኮይና፣ ክሳብ ሕጂ ኣብ ዕዳጋ ኣይተዘርግሐትን። ኣዳለውቲ ሲነማ ሰመረ በዚ ዘጋጠመ ኣሰንባዲ ፍጻሜ ንኹሎም ስድራ ቤታት ጽንዓት ይሃብኩም ክንብል ንፈቱ። ክቡራት ተኸታተልቲ መደብ ዩቲዩብ ቻነል ሲነማ ሰመረ፣ ንሎሚ ዝበልናዮም መደባት ኣብዚ ወዲእና ኣለና። ሰሰናዩ።